ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። እታ ኩራራ ኣዝዩ ዝፈትዋ ደርፊ ድምፃዊ ነፍስሄር ተኽለ ተስፋዝጊ፣ ንእስነተይ ድዩ ዘይሰብ ተወሪዩለይ፣ ክሳዕ ግዜ ሞተይ ገናዩ ዕድለይ። ናይ ወዲ ሰብ ሓሳብ ክሳዕ ግዜ ሞቱ ዘይመውት ይመስሎ ይኾርዕ ብሃብቱ። ለካ ብጉርሖም እዮም መርሚሮም ስድራኺ፣ ንብረተይ ሓቲቶም እዮም ኣብዮምኺ። ንዘይቅሱን ናብራ ንኻልእ ሂቦምኺ እትብል ናይ ምስምሳል ደርፊ ምስ ተወደአት ከኣ ንጓል ማማ መሪሑ ናብ ኮፍ መበሊኦም ተመለሰ ኩራራ። ሳሮንን ማቴዎስን ደኣ ናበይ ከይዶም? ሓተተት ጓል ማማ ኣብቲ ኮፍ ምስ በለቶ ልዕሊ ድምፃ ዓጠጠጥ እናበለ ዝስማዕ ዝነበረ መንበራ ኣራጢጣ። ኣብ ደገ ንፋስ ይወስዱ ኣለዉ ምስ በላ ኸኣ፣ ዋ፣ እሞ ንኺድ ዶ ንሕና ኸ ንፋስ ንወቓ? በለቶ። ኣንድያ መኾይስ ኢልዋ ቀልጢፉ ተንስአ ሽዑ ኩራራ። ተመራሪሖም ናብ ደገ ምስ ወፁ እውን ሳሮን ንወዲ ረዛን ኣብ መንደቕ ኣጸጊዓ ክስዕሞ ረኣይዋ እሞ ንሓድሕዶም ተጠማሚቶም ኣራእሶም ደፍኡ። እታ ንሱ እውን ስጉምቲ ዝወስደላ ግዜ ሽዓ ምዃና ዝፈለጠ ኩራራ ቀልጢፉ ስጉምቲ ንምውሳድ ንጓል ማማ ብኢዳ ጨበጣ እሞ ትም ስለ ዝበለት እንደገና ሓቖፋ። ተመጣጢሩ ክስዕማ ምርካብ ስለ ዝሰኣና ኸኣ ገጹ ኣብ መንጎቲ ክንዲ ኩዕሶ ዝኸውን ክልተ ኣጥባታ ቀርቂሩ ትም በለ። ልቢ ወለድ ዛንታ ወዲ ረዛን መበል 119 ክፋል። ኩራራ ንጓል ማማ ከም ሓረግ ኣብ ነፍሳ ጥምጥም ኢሉ ክደራርዛ ምስ ጀመረ ኸኣ ብርካ ስብር ኣቢላ ሓንሳብ ስዒማቶ ትኽ በለት ጓል ማማ። እንደገና ክስዕማ እናተመጣጠረ ኸሎ እውን፣ "ኢታ ኩራራ ዓርከይ፣ ኣብዚ ዲኹም ዘለኹም?" በሎቲ ብሳሮን ተሓቒፉ ከም መዓር ክለሓስ ዝጸንሐ ወዲ ረዛን መጺኡ። ኣታ ወዲ ረዛን ዓርከይ፣ እንታይ ጌርናካ ያኸ? እውይ፣ በሎ ኩራራ ሽዑ ተጸዊጉ። "እንታይ ጌረካ ኩራራ ዓርከይ?" ሓተተ ወዲ ረዛን ስምብድ ኢሉ። ህዋ፣ ትርእየና ምሽ ኣለኻ ቮሊቦል ጀሚርና? ባዕ። ኦው፣ ሶሪ ኩራራ ዓርከይ። ቀጽሉ በሉ፣ ንሕና ውሽጢ ኣለና። ኢልዎ ንሳሮን ሓቒፉ ምስ ሓለፈ፣ ጓል ማማ እውን ንኹራራ ካብ ሕቑፋ ድፍእ ኣቢላ፣ "ንኺድ ዶ ንእቶ ነጋ ሓወይ?" በለቶ። ያ ሽውያ እባ ንጽናሕ ንፋስ ክንውቃዕ ያኸ? ኢሉ ቅርብ ምስ በላ ኸኣ፣ "እዋ፣ ምሽ ተዋቒዕና ይኣኽለና እምበር።" በለቶ። ኣታ ታይ መዓቱ ያኸ? ነዚኣ እንዴ ፈሪሀ ነይረ ወዲ ረዛን ዓርከይ። ሜሳ ኮይነና ያኸ? ያ እቲ ጓል ማማ ነብሲ፣ ንስኺ ገጃፍ ስለ ዝኾንኪ ኣብ ትሕቴኺ ኣትየ ከዊልክኒ፣ ኣነ ጽቡቕ ገይረ ንፋስ ኣይወሰድኩን። ሓንሳብ ንጽናሕ ያኸ? ብምባል ክደራርዛ ጀመረ ኩራራ። "ውይ፣ ንስኻስ ንበይንኻ ኢኻ?" ኢላ ምስ ሓቖፈቶ ኸኣ ኩራራ ነቲ ብኽልተ ኢዱ ክዓትሮ ዘይከኣለ ኣጥባታ ክደራርዝ ጀመረ። ኣእዳዉ ብትሕቲ እቲ ለቢሳቶ ዝነበረት ጻዕዳ ጎልፋ ኣእትዩ ረጅቤቶኣ ምስ ተነኸፈ ግን፣ ዋ፣ ኣታ ነጋ፣ ቀስ እባ በል፣ ኣብ ጎደና ዲኻ ክትጋሰሰኒ ደሊኻ? ብምባል ደፊኣ ካብ ጥቓ ኣርሓቐቶ። ብድሕሪ እዚ ኩራራ ተስፋ ቆሪጹ ትኽ ኢሉ መሪሕዋ ናብ ውሽጢ ካራቨል ኣተወ። ኩራራ ንጓል ማማ መሪሑ ንውሽጢ ምስ ኣተወ፣ ወዲ ረዛንን ሳሮንን ተሓቋቒፎም ክስዕስዑ ረኣዮም እሞ፣ ናብታ ብድሕሪኡ ዝነበረት ጓል ማማ ምልስ ኢሉ፣ ምስ በዓል ወዲ ረዛን ዶ ንሳዕስዕ ሩታ? በላ። ሕራይ ጽቡቕ ንሳዕስዕ። ምስ በለቶ ኸኣ ተመራሪሖም ናብ መድረኽ ኣተዉ። ሄዋን እትብል ደርፊ ድምፃዊ የማን ኣማን ትደርፍ ስለ ዝነበረት ከኣ ሳሮንን ወዲ ረዛንን ተሓቋቒፎም እናተሰዓዓሙ ይስዕስዑ ነበሩ። ኩራራ ሽዑ ብጉያ ኣብ መድረኽ ኣትዩ ሄዋን እናበለ ክደርፍ ጀመረ። ሄዋን ሄዋን ምሳኺ እየ ኣብ ዝኾነ እዋን፣ ውነይ ምሳኺ ቀልበይ ምሳኺ፣ ኣይፍለይን እየ ፍጹም ካባኺ። መኣዛ ልበይ ብርሃን ናይ ዓይነይ፣ ኣይፍለይን እየ ኣነ ንበይነይ። ፍጥርቲ ኢኺ ፍንጫሕ መሰንገለይ፣ ኣነ ንዓኺ ከመይ ኢለ ጠልም፣ ኣይክእሎን እየ ኣነ ንበይነይ፣ ጽግዕ በልኒ ሄዋን ማዕረይ ኢሉ እናደረፈ ኩራራ ናብ ጓል ማማ ጽግዕ በለ እሞ፣ ንሳ እውን ሕቑፍ ኣቢላ ክትስዕሞ ጀመረት። ሕጂ ሚዐ ብምባል ድማ ፍሽኽ በለ። እታ ጀሚራ ዝጸንሓቶም ደርፊ ቀልጢፋ ስለ ዝተወደአት ግን ኩራራ ሓረቐ። ኣብ ሽቓቕ በጺሕና ክንመጽእ ኢና ማቲ ሓወይ። ብምባል ሳሮን ሽዑ ንጓል ማማ ብኢዳ ስሒባ ሒዛታ ከደት። ኣታ እዛ ደርፊ ደኣ ክንደይ ተሓጺራ እያ ኸ? ከየኸየፈትና ተወዲኣ? ዋላስ ቆሪጾማ እዮም? ባዕ! በለ ኩራራ እውን ምስ ወዲ ረዛን ተመራሪሖም ናብ ኮፍ መበሊኦም እናተመልሱ። ህዋ፣ ኣይቆረጽዋን እያ ኸ? ኩላ ድሪፎማ እዮም። በለ ወዲ ረዛን። ህዋ፣ ቆሪጾማ እምበር። ምስ ጀመርና ሽወያ ዘይሓከመት? ንሓርማዘይ ከረሳስና ምስ ጀመርኩ የዝሕልዋ እያ ኸ? ወያላት፣ ባዕ! በለ ኩራራ ኢዱ ጸጋ ኣቢሉ። ህዋ፣ ደጊምካ ዘይስዕስዕ እሞ እታ ኩራራ ዓርከይ? ገና እኮ እዚ ለይታዊ ትልሂት ቀጻሊ እዩ ዘሎ። ህዋ፣ ኣታ ወዲ ረዛን ዓርከይ፣ ኣነ እኮ ከምዚ ናትካ ኣብ ደጀን ኣይኮንኩን ዘለኹ። ኣብ ግንባርን ኣብ ሓያል ውግእን እየ ዘለኹ። ብዝኣተኽዎ ህጁም ገና ኣይተዓወትኩን እየ ኸ? ባዕ! ምስ በሎ ኩራራ ገጹ ኣሲሩ ወዲ ረዛን ካዕካዕ ኢሉ ሰሓቐ። ኣቡነ ፊልጶስ ኣቦይ፣ ኣብ ሞሲባ እኮ እየ ዘለኹ። ኬፍ ተዘይሂብዋ እኮ ካብ ሕቑፋ ደፊኣ ትድርብየኒ። እዋይ ሞሲባ። በለ ኩራራ እውን ናብተን ተተሓሒዘን ዝመጻ ዝነበራ ሳሮንን ጓል ማማን እናጠመተ። እንካ ኩራራ ዓርከይ፣ ዝስተ ገለ ኣምጻልና። ብምባል ወዲ ረዛን ንኹራራ ገንዘብ ሂቡ ምስ ለኣኾ ኸኣ፣ ንጓል ማማ ከርግጸሉ ስለ ዝደለየ ወዲ ረዛን፣ ኬፍ ሩታ፣ ከመይ ኣለኹም? ምስ ኩራራ ዓርከይ ቤላ ዶ ኣለኹም? ኢሉ ሓተታ። እወ፣ ጽቡቕ ኣለና። ምስ በለቶ ፍሽኽ ኢላ ኸኣ፣ ግድን ጽቡቕ ክትህልው ኢኹም እምበር፣ ኩራራ ዓርከይ እኮ መወዳድርቲ የብሉን። ማራ ሓሪፍ ኣዝማሪኖ እዩ። በላ። ሓቂ እዩ ማቲ ሓወይ፣ ዕላሉ ክጥዕም መዓት እዩ። ሕጂ ኸማን ኣብ ጓይላ ኮይኑ እምበር፣ ኣብ ጸጥታ ዘለዎ ቦታ ኔርና እንተንኸውን፣ ብሰሓቕ ሞይትና ምሃለና ኔርና። ነጋ ሽኮር። በለት ሳሮን እውን ብግድኣ። ምሽ? ኢላ ጓል ማማ እውን ፍሽኽሽኽ እናበለት ከላ፣ ኩራራ ዝኣዘዝዎ መስተ ሒዙ ተመልሰ። ኣርባዕቲኦም ደጋጊሞም እናሳዕስዑን እናዕለሉን ትጽውት ምስ ኣምሰዩ ኸኣ፣ ውይ ኣቲ ሳሮን ሓፍተይ፣ ንኺድ በሊ፣ መስዩ ይኣኽለና፣ ማራ መስዩ። በለት ጓል ማማ። እውይ ኣነ ሕጂ ኸኣ ካባኻ ክፍለ እየ፣ ኣታ ማቲ ሓወይ። ንዓናይ ምሳይ በጃኻ፣ በጃኻ። ኢላ ሳሮን ምዕጉርቲ ወዲ ረዛን ብምስዓም ኣብ ኣፍ ልቡ ልሕግ በለት። ኖ፣ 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 ሳሮን ሓፍተይ ከምኡ ኣይትበሊ። ካልእ መዓልቲ ክንራኸብ እንዲና። ንዓናይ ጥራይ ሕጂ ታክሲ ከነስቅለክን። ብምባል ብድድ በለ ወዲ ረዛን። ኣታ ማቲ ሓወይ፣ ሕጂ ኸ ክሳብ መዓስ ክጽበ? እውይ ኣነ እንታይ እየ ዝገብሮ? በለት ሳሮን ኣጻብዕታ ቆራዕራዕ እናበለት። እታ ኣብ ጎና ዝነበረት መሓዛኣ ጓል ማማ ሕቑፍ ኣቢላ፣ ኣጆኺ ኣቲ ሳሮነይ። በለታ። እንታይ ዘጸቢ ኣለኪ? ኣብ ዝደለኽዮ ግዜ ተራኺብና ክነዕልል ንኽእል ኢና እኮ። በላ ወዲ ረዛን እውን ቅልጥፍ ኢሉ። እወ፣ ግን። ዋ፣ ኢሂ እንታይ ግን? ዕላል ጥራይ ኣይደልን እየ ኣነ። ክሳብ መዓስ እየ ብዓቕሊ ክጽበየካ? ምስ በለቶ ድሌታ ስለ ዝተገንዘበ ወዲ ረዛን፣ ኖ፣ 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 ሳሮን ሓብተይ፣ ዋ ንዕባ ኣይትታወኺ። ኩሉ ነገር እኮ ቀስ ኢልካ እዩ ዝኸውን። ብምባል ኣብ ሕቖኣ ጠብ ኣበላ እሞ ካብ ሕቑፊ ጓል ማማ ወጺኣ ኣብ ሕቑፉ ልሕግ በለቶ ሳሮን። እወ፣ ግን ካብ ንፋለጥ ክንደይ ዲና ጌርና ዘለና? ልብኻ ምሳይ የለን ማለት ድዩ ማቲ ሓወይ? ብምባል ሕንቕንቕ በለት። ህዋእ፣ ኢሂ ንምንታይ ትሓትኒ ኣለኺ ሳሮን? እንታይ ሓድሽ ነገር ተፈጢሩ ድዩ? በለ ወዲ ረዛን እውን ሕቶኣ ዘይተረድኦ ብምምሳል። እሞ ሓድሽ ነገር ስለ ዘይተፈጥረ እኮ እየ ዝሓተካ ዘለኹ። ምስ በለቶ ኸኣ፣ እቲ ሰሰሪቑ ክጥምቶም ዝጸንሐ ኩራራ ሓሪቑ ገዲፍዎም እናዕረምረመ ናብ ደገ ወጸ። ዋ፣ ነጋ ደኣ እንታይ ኮይኑ እዩ? በለት እታ በሊስ ዝዓይነቱ መስተ ትጭልጥ ዝነበረት ጓል ማማ እውን ንወዲ ረዛን እናጠመተት። እምቧእ፣ እንድዒ፣ እንታይ ኮይኑ ድዩ? ኣንድያሞ በላ ንኺድ። ኢሉ ወዲ ረዛን እውን ደድሕሪ ኩራራ ወጸ። ባእ እታ ኩራራ፣ ደሓን ዲኻ ደኣ? በሎ ወዲ ረዛን ሽዑ ነቲ ኣብ እግሪ ሽባኻ ተጸጊዑ ዝጽበዮም ዝነበረ ኩራራ። ባእ፣ ክላእ፣ እንታይ ከድሕን ያኸ? ምሳኻ ዶ ድሕነት ኣሎ እታ ወዲ ረዛን ዓርከይ? በሎ ኢዱ ጸጋ ኣቢሉ ኩራራ። ህዋ፣ ኢሂ እንታይ ገይረካ ሕጂኸ? በለ ወዲ ረዛን ሰንቢዱ። እንታይ ትብለካ ከም ዘላ እዛ ጓል ኣይርድኣካን ድዩ ዘሎ እታ ወዲ ረዛን ዓርከይ? ክትበሃልዎ ጸናሕኩም እኮ ክሰምዓኩም እየ ጸኒሐ። ዋ፣ ማራ ዝሒልካያ ኖ? ዋ፣ ተስፋ ቆሪጻ ናብ ካልእ ከይትኸይድ እፈርህ ኣለኹ ኣነ። ዋ፣ ቀልጢፍካ ፈርመላ ያኸ? ባዕ! በሎ ገጹ እስር ኣቢሉ። ህዋ፣ ዕዝር ትበል። ንኣኣ ዶ ጽበያ ኣለኹ እየ ማቴዎስ? በለ ወዲ ረዛን እውን ተገንጪሩ። መን እያ ደኣ ትዕዘር ማቲ ሓወይ? ኢላ ብድሕሪኡ መጺኣ ሓቖፈቶ ሳሮን። ሓንቲ ንፈልጣ ጓል ትገይሽ ኣላ ሳሮና። ኢልዋ ናብታ በቲ ብ3 ግንቦት 1907 ዓመተ ምህረት ተወሊዱ ብ8 ጥቅምቲ 2001 ዓመተ ምህረት ዝዓረፈ ኢጣልያዊ ኢንጂነር ጉሰፐ ፓተዚ ኣብ 1938 ዓመተ ምህረት ብቕርጺ ነፋሪት ዝተሃንጸት ኣደናቒት ህንጻ ፊያት ታግሌሮ ገጹ ተጓዕዘ ወዲ ረዛን። እታ ነጋ ደሓን ዲኹም? በለቶ ጓል ማማ እውን ናብ ኩራራ ጽግዕ ኢላ። ደሓን ኢና ጓል ማማ፣ ንዓናይ ጥራይ ታክሲ ከነስቅለክን። ቤላ ኣምሲና ምሽ? በለ ኩራራ እውን ደድሕሪ ወዲ ረዛን እናሰዓበ። ማራ እስከ። በለቶ ጓል ማማ እውን ሕቑፍ ኣቢላ። እሞ መዓስ ኢና ደኣ ንዝውድ? ሓተተ ኩራራ። እንታይ ማለት እዩ ንዝውድ ነጋ ሓወይ። ከምዛ ናይ ሎሚ ጥዕምቲ ምሸት ንደግም ማለት እየ። እዋ፣ ኣብ ዝደለኹሞ። ኣታ ነጋ ሓወይ፣ እዚ ሓደ ሓደ ትዛረቦ ቋንቋ እኮ ንዓይ ኣይርድኣንን እዩ። ናይ ምንታይ ቋንቋ እዩ እሞ? ሓተተት ጓል ማማ። ናይ ጎደና እዩ። መለሰ ኩራራ ቅልጥፍ ኢሉ። ጎደናኸ ኣበያ ትርከብ? በለቶ ጓል ማማ ናይ ጎደና ዝተባህለት ሃገር ዝበላ መሲልዋ። ጎደና ደኣ ንፕሉታ ሓሊፍካ ዘላ ንእሽተይ ሃገር እያ። በላ ኩራራ ብሕቶኣ እናተገረመ። እዋይ፣ እሞ ኣብኡ ተቐሚጥካ ኔርካ ኮንካ ዲኻ ደኣ ፈሊጥካዮ? በለቶ ጓል ማማ። ኦ፣ ኣብኡ ሓደ 10 ዓመት ተቐሚጠ ነይረ። ኢልዋ ርእሱ ንየማነ ጸጋም ነቕነቐ ኩራራ። ኩራራ ንጓል ማማ ሓቒፉ ደድሕሪ ሳሮንን ወዲ ረዛንን እናሰዓበ ብዛዕባ ፍጹም ምፍላይን መርሓቕን ረዘነት ቀላቲ ካብ ወዲ ረዛን ክሓስብ ጀመረ። ዝገበርኩ ገይረ ወዲ ረዛን ዓርከይ ንረዘነት ረሲዑ፣ ምስዛ ንሳን ስድራኣን መርሓባ ዝበልዎን ዝበሃግዎን መዘና ዘይብላ ሳሮን ወይ እውን ምስዛ ኣዲኣ ጓለይን ድኳነይን ክህበካ ዝበላኦ ጓል ሓዳሩ መስሪቱ ብሰላም ህይወቱ ከም ዝመርሕ ክገብሮ ኣለኒ። እዞም ወያላት ሰላም ዝኸልእዎ ስድራ ረዘነት ድሕሪ ሕጂ ተመሊስና ክንሪኦም ወይ እውን ድምጾም ክንሰምዕ የብልና። በለ ኩራራ ብልቡ ከንፈሩ ነኺሱ። ምስ በለት፣ እታ ኣብ ጎኒ ሓደ ክረዴሳ ተቐሚጣ፣ ሓደ ስሉም ማእለማ ተኸዲናን ዝነበረት ቴሌፎን እንዳ ኣቶ ቀላቲ ደጋጊማ። እቶም ኣብ ሳሎን ጎቦ ኮይኖም መደባት ቴሌቪዥን ኤሪ ቲቪ ዝከታተሉ ዝነበሩ ኣቶ ቀላቲ ተንሲኦም ለዓታ ኣልዒሎም ናብ ጸጋማይ እዝኖም ብምጽጋዕ፣ "ሃሎ መን ክብል?" በሉ። "ከመይ ውዒልካ ቀላቲ?" ምስ በሎም ሓደ ጉርንን ዝበለ ድምፂ ኸኣ፣ "መርሓባ ዘማይ፣ ከመይ ቀኒኻ?" በልዎ። "ኣምላኽ ይመስገን ቀላቲ ሓወይ፣ ጽቡቕ ኣለና። ከመይ ኣለኹም?" "ደሓን ኢና፣ ጽቡቕ ኣለና። ብወገንኩም ከ ቆልዓ ሰበይቲ ደሓን ድዮም?" "ደሓን እዮም፣ ኩላቶም ጽቡቕ ኣለዉ።" "ጽቡቕ ሕራይ። ረዘነት ጓለይ ከ ከመይ ቀንያ?" "ረዘነት ናፍቖት ገዲፍካ ጽቡቕ ኣላ። ክላስ ቒለያ እዚኣ ገጽ ኣይትሃባ። ኩሉ ግዜ ናፊቐ ምስ በለት እያ ንሳ። ሰነፍ!" በልዎ ኣቶ ቀላቲ ንሰብኣይ ሓብቶም ቁጥዕ ኢሎም። "እምቧዕ! ኣታ ቀላቲ ሓወይ፣ እንታይ ማለትካ እዩ ሰነፍ? ሰብ ዶ ሱቕ ኢሉ ናፊቐ ይብል እዩ? ኣይ ኣነ እንዴ ከመይ ከም ዘላ ምስኣ ኮይነ ዝሪኣ ዘለኹ። ኣታ እሞ ዘይነዚ ኣብዚ ዘሎ ኩታራ ሰብ እያ ናፊቓ እምበር ንኣና ዶ መሲልካ እዩ?" ኩታራ ዕዋላ ማለት እዩ። "ንዕኡ ትኹን ንኣኻትኩምሲ ናፊቐ ናብ ዓደይ ክምለስ እየ ትብል ስለ ዘላ ኣብ ዝሓፀረ ግዜ ሒዝያ ክመጽእ እየ።" "ዋዕ! ተጸሊልካ ዲኻ?" "ኢሂ፣ እንታይ ኮይነ እየ ጽለል? ፈጺማ ናብዚ ገጻ ክትምለስ የብላን። እምቧ፣ እንታይ ደኣ ክትገብር? ብኡ ጌራ ንወጻኢ ክትከይድ ኣለዋ። ናብ ዓዲ ጸልያን ዝወስዳ ሰብ ረኺበላ ኣለኹ። ንኣይ ንቐላቲ ኣብዚ ምስ ዘይጠቕሙ እራይ ምራይ እናተራኸበት ከተዋርደኒ ይኮነትን። እምቧዕ!" በሉ ኣቶ ቀላቲ ድምጾም ኣትርር ኣቢሎም። "እምቧዕ! ኣታ ቀላቲ እንታይ ኢኻ ትዛረብ ዘለኻ? እንታይ ማለትካ እዩ እራይ ምራይ?" "ዋዕ! እራይ ምራይ ደኣ ስቕ ኢሎም ወለዶም ኮነ ዓሌቶም ዘይፍለጥ ሕሱራት።" "እዋይ! ኣታ ኸመይ ዝበሉ እዮም እዞም ወለዶኦምን ዓሌቶምን ዘይፍለጡ ሕሱራት ትብሎም ዘለኻ ሰባት ከ? ሓተተ ሰብኣይ ሓብቶም ተገሪሙ። እምቧዕ! ጠፊኦምኻ ዶ እታ ዘማይ? እዚ ሕጂ ኣዛብዕ ረኹላ ዓርከይ ትብሎ ዘላ ዕባይ ጎደና ወዲሲ ወዲ ዋጣ ድዩ? ወዲ ኣርሆ ድዩ? ወዲ ብጅሮን ድዩ? ወዲ ባርያሲ እንታይ ንፈልጥ? ኣርሆ ሓሜን ማለት እዩ። ብጅሮንዲ ድማ ጠቢብ ማለት እዩ። እዋይ! ኣታ ገለ እምበር ሰሚዐ። እሞ ብኸመይ ኢኻ ዝሰኣንካ ዘይብልካ ነዛ ቖልዓ ካብ ስድራኣን ካብ ኣፍቃሪኣን ፈሊኻ ናብ ስደት ከተጥፍኣ ትጽዕር ዘለኻ? እዋዕ! እንታይ ደኣ ደሊኻ? ምስ ዘይመዋስብትና ተዋሲባ ደኣ ኣብ ገለ ከተእትወኒ ደሊኻ? እዚ ሕጂ ኣፍቂረዮ ትብል ዘላ ሰብ እኮ ወለዱን ዓዱን ኣይፍለጥን እዩ። ምናልባት ዓሌቱ ካብዞም ዝጠቐስክዎም ሰባት ተኾይኑስ ጓለይ ጓል ቀላቲ ካብኣቶም ዶ ትውለድ? በልዎ ድምጾም ዓው ኣቢሎም። እዋዕ! እሞ ካብዞም ዝጠቐስካዮም ሊቃውንቲ ተኾነኸ ንጓልካስ ካብ ሓዋ ህዲምካ ናብ ቃላይ ክትድርብያ ኢኻ ደሊኻ ማለት ድዩ? ሓተተ ዘማ ኣቶ ቀላቲ ብኣቃጫጭ እናሰሓቐ። እንታይ ማለትካ እየ ቀላይ? እዋዕ! ቀላይ ደኣ ኣብ ዓዳ ብኽብረት ኮፍ ኢላ ንሓዋ መተዓቢታ ተመሪዓ ምስ ብልባ ተፍቅሮ ሰብ ቀሲና ሓዳራ ከይትምስርት ካብ ሃገራ ሰጒግካ ናብ ዓዲ ጓና ተጥፍኣ ኣለኻ ምሽ? ኣብቲ ትኸዶ ዘላ ሓምቢስካ ዘይውፅእ ዓዲ ጓናኸ ብዓሌት ይኹን ብሃይማኖት ብልምዲ ይኹን ብባህሊ ፈጺሙ ዘይቀርባን ዘይራኸባን ጻዕዳ ሰብ እንተፍቀረትከ ካብኡ ህዲምካ ናበይ ኢኻ ክትሰዳ? በሎም። እምቧዕ! ኣታ ካብዞም ዝጠቐስክዎም ዘይመዋስብትና ሰባት ደኣ ይኹን እምበር ጻዕዳስ ደሓን ደለኹን። በልዎ ኣቶ ቀላቲ ብዘረብኦም እናተማትኡ። በቃ ምስ ጻዕዳ ክትዋሰብ ፈቒድካላ? ኣታ ጻዕዳኸ ካብ መዓስ እዩ መዋስብትኻ ዝኾነ ደኣ? ካብ ሓዋን ወዲ ዓዳንሲ ጓና መሪጽካላ? ኣይ! ተገሪሙ ሓተተ ዘማኦም። ብኣታ ዘማይ መሪጸላ ኣይኮንኩን። ምናልባት ኣብኡ ካልእ ጥዑይ ኤርትራዊ ክትረክብ ትኽእል ትኸውን። መን ይፈልጥ? ወዲ ዓዳ እንተዘይረኸበትካ ካብ ምዞም ኣቐዲመ ዝጠቐስክዎም ዋጦትን ጠበብትን ተዋሲባ ብሰብ ተጽርፈንስ ምስ ዘይንፈልጦ ጻዕዳ ክትዋሰብ ሓይሽ። በልዎ ድምጾም ኣመና ዓው ኣቢሎም። እዋእ፣ ኣታ ደሓን ዲኻ? ምስ መን ኢኻ ዓውዓው ትብል ዘለኻ? በላኦም በዓልቲ ቤቶም ወይዘሮ ኣስመረት ሽዑ ናብቲ ተጋዲሞምሉ ዝነበሩ ሳሎን ብሃንደበት መጽየን። ደሓን እየ፣ ምስ ዘማይ ኣንገሶም እየ ዘዕልል ዘለኹ። በልወን ብጎቦ ዓይኖም እናጠመቱ። እዋእ፣ ምስ ኣንገሶም ደኣ እንታይ ክንዲ ዝዋዕዋዕ ዘብል ኣለካ እሞ? ጓልና ደርቢናሉ ኣደራዕ ተሰኪሙ ከሎስ ኣብ ክንዲ ምስጋናስ ቆይቂ ደኣ እንታይ ኣምጽኦ? ኢለን እናዕረምረማ ናብ ክሽነአን ተመልሳ ወይዘሮ ኣስመረት ኣረጋይ። ኣስመረት ድያ ትድሀ ዘላ? እስከ ሰላም በለለይ። ኣታ ቀላቲ ሓወይ፣ መን ሰብ ከይጸርፈካ ኢኻ ፈሪሕኻ? እቲ ከምዚ ናትካ ድሑር ኣተሓሳስባ ዘለዎ ሰብ ድዩ ከይጸርፈካ ፈሪሕኻ? ጸላም ዶ ብደነ ይወራዘዩ? በሎም ዘማኦም ደጊሙ እናሰሓቐ። ኣታ ዘማይ፣ እንታይ ማለትካ እዩ ድሑር? ኣይትጻረፍ እባ፣ ጸኒሑኒ እምበር ኣነ ዶ ፈጢረ ድሑር ትብለኒ? እምቧዕ! እሞ ንዝጸንሓካኸ ከመይ ኢሉ፣ ስለምንታይ፣ ሓቂ ድዩ ሓሶት ኢልካ ሓቅነቱ ከይሓተትካን ከይመርመርካን ዲኻ ከም ዘለዎ ወሲድካ ብጎባጥ መገዲ ትጓዓዝ? ዋታ ንመን ኢና እሞ ክንሓትት? ወለድና ኣጽኒሖምልና በቃ። ጎባጥ መገዲ እንተኾይኑ እሞ ሕጂ ንሕና ብኸመይ ከነቕንዖ ንኽእል? ሓተቱ ኣቶ ቐላቲ ቢራኦም እናማዓጉ። ንግዜን ንምዕባለን ትሓትት ኣታ፣ ዝሓስብ ኣእምሮ የብልካን ድዩ ብዝሞተ ኣረጊት ስነ ሓሳብ ትምራሕ? ደሓር ከኣ ወለድና ንሱ ጥራይ ኣይኮኑን ኣጽኒሖምልና። ነዚ ድሑር ኣተሓሳስባ ዝውግዝ እውን ብጽሑፍ ሰኒዶም ገዲፎምልና እዮም። ንስኻን መሰልትኻን ግን ነቲ ስኑድ ገዲፍኩም ነቲ ያታ ማለት ኣፋዊ ቃል ወሲድኩም ጸረ ዕብየትን ምዕባለን ህዝብን ሃገርን ኮንኩም ንድሕሪት ትመልሱና ኣለኹም። በሎም ዘማኦም እውን ንሱ እውን ከይተፈለጦ ድምፁ ዓው ኣቢሉ። እንታይ ኣለና ኣነ እሞ ኣብ ምምርማር ዝኣቱ? ሓቂ ይኹን ሓሶት ብዘየገድስ ጓለይ ካብኣቶም ሓሌትም ዘይብል። በቃ እሞ ጓልካ ካብኣቶም ከተድሕንሲ ናብ ዓዲ ጥልያን ትኺድ እሞ ንወዲ ቀዳማይ ሚኒስተር ኢጣልያ ነበር ወዲ ቤኒቶ ሙሶሊኒ ትመርዓዎ። ወዲ ሙሶሊኒ ደኣ ኣበይ ክትረኽቦ? እንተ ትረኽቦ ኸ ካብዛ ኣፍቂራቶ ዘላ ወዲ ዓዳስ ንሱ መሓሻ ማለት ድዩ? ወይ ይሕሻ እወ፣ መሓሻ ጥራይ ድዩ ኸ? ንወዲ ሙሶሊኒ ደኣ ኣበይ ክትረኽቦ እሞ? ኣቡኡ እምበር ንሱ እኮ ገበነኛ ኣይኮነን። በልዎ ኣቶ ቐላቲ ዕትብ ኢሎም። እዋይ ሓወይ፣ በል ክትፈልጥ፣ ቀዳማይ ሚኒስተር ኢጣልያ ነበር በኒቶ ሙሶሊኒ እውን ወዲ ኣንጠረኛ እዩ። ምስ በሎም፣ ኣየ ዘማይ፣ ሎምስ እምበኣር ትዛረቦ ጠፊኡካ። ንጸዓዱ ኸኣ እምበኣር ጠበብቲ ጌርካዮም። በል በል፣ ጠቢብ ዝዓሌቱ ጻዕዳ የለን፣ ሰብ ከይስሕቐካ። በልዎ ካዕካዕ ኢሎም እናሰሓቑ ኣቶ ቐላቲ። ዶ ቅድም ቀዳድም ከምቲ ኣቐዲመ ዝበልኩኻ ጠቢብነት ሞያ እምበር ዓሌት ኣይኮነን። ጠቢብ ወይ ነሃባይ ዝበሃል ከኣ ካብቲ ቅድሚ ምላድ ኢየሱስ ክርስቶስ ካብ 970 ክሳብ 931 ዓመተ ዓለም ንሃገረ እስራኤል ዝገዝእ ዝነበረ ንጉስ ሰሎሞን ወዲ ንጉስ ዳዊት ዝጀመረ ብሉጽ ሞያ እምበር ጠቢብ ዝበሃል ዓሌት ኣብ ዓለም የለን። ፈለምቲ እዚ ሰኣን ንቕሓትናን ኣፍልጦናን ንሞያ ከም ዓሌት ቆጺርና ንሰብ ጥበብ ዓቕሞምን ክእለቶምን እናነኣኣስና ካብ ሃገርና ዳርጋ ፈጺምና ኣብሪስናዮ ዘለና ዓብን ኣገዳስን ሞያ ኸኣ ጸዓዱ እዮም። በሎም። ችድ! እንታይ ኾንካ እንታ ዘማይ? ንሳቶም ደኣ ዓበይቲ ፋብሪካታት ተኺሎም ከኣ ካልእ ምዕቡል ነገር ይሰርሑ እምበር ከምዞም ናይ ዓድና ቀጥቀጥቲ ማሕረሻን ፋስን ዝሰርሑ ድኹማት ጌርካዮም? ኣታኻን እምበር ቆልዓ ጌርካኒ ብኻረመላ ክተዕሽወኒ ትሓስብ ኣለኻ? ኣየ ዘማይ። ብምባል እንደገና ሰሓቑ ኣቶ ቐላቲ። ምትዕሽሻው ኣይኮነን ዘማይ፣ ሓቂ እየ ዝነግረካ ዘለኹ። እንተዘይኣሚንካኒ ኸኣ ንታሪኽ ተወከስ። ንእንዳ ሓሙኻኸ ወለዶኦም ኣጻሪኻ ዲኻ ጓሎም ክህቡኻ ሓቲትካዮም? ምስ በሎም ሰብኣይ ሓብቶም ሰንበዱ ኣቶ ቐላቲ። እዋዕ! ሓቂ ዘረባ ፈለማ እኳ ብፍቕሪ ኣስመረት ዓዊረ ስለ ዝነበርኩ ፈጺመ ዓሌት ኣይሓተትኩን። ዝኾነት ትኹን እውን ሽዑስ ኣይምገደፍክዋን። ድሒረ ግን ዓሌቶም ጽሩይ ምዃኑ ኣረጋጊጸ። በልዎ። እምበርከ ሽዑ ተትፈልጥከ ንኣስመረት ምገደፍካያ? ኣይትሐስወኒ ዘማይ። ከምዛ ዝበልኩኻ ዝኾነት ትኹን ፈጺመ ኣይምገደፍክዋን። እሞ ንገዛእ ርእስኻ ብፍቕሪ ተሳዒርካ እንታይነት ኣስመረት ኣረጋይ ከይፈለጥካ ተመርዒኻ ክንስኻስ፣ ሕጂ ደኣ ንጓልካ ስለምንታይ ፍቕራ ዘይትርድኣላ? ንእንዳ ኣቦይ ኣረጋይ ዘይትፈልጦምሲ ከመይ ጌርካ ተዋሲብካዮም? ብምባል ኣዋጠሮም።